ሰላም ክቡራት ተኸታተልቲ፣ ንሎሚ 6 መስከረም 2022 ኣብ ዝተዳለወ ዜናታት፣ ጌታቸው ረዳ ብዛዕባ ሰራዊት ኤርትራ ኣብ ኲናት ምእታውን ኣመልኪቱ ዝሃቦ መግለጺ፣ ባጫ ደበሌ ብዛዕባ ዘሎ ኩነታት ኣመልኪቱ ዝገበሮ ቃለ መሕተትን ብዛዕባ ኤርትራ ዝበሎን፣ ኣብ ሶማል ኣጋጢሙ ዘሎ ድርቂ ብዝምልከት ዝወጸ ሓበሬታ፣ ሩስያ ካብ ሰሜን ኮርያ ኣጽዋራት ምግዛኣን፣ ኣብ ካናዳ ሓደ ካብቶም ቀቲሎም ሃዲሞም ዝተባህሉ ተጎዲኡ ተረኺቡ ከም ዘሎ ምግላጹን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሓላፊ ክፍሊ ረድኤት ውድብ ሕቡራት ሃገራት ማርቲን ግሪፊትስ ኣብ ሶማል ኣጋጢሙ ብዘሎ ከቢድ ድርቂ ናብቲ ኣዝዩ ዝተጠቕዐ ደቡብ ምዕራብ ሶማል በጺሑ። ከም ዝፍለጥ ብሰንኪ እቲ ድርቂ ልዕሊ 1 ሚልዮን ሰባት ካብ መነባብሮኦም ተመዛቢሎም ኣለዉ። ኣብ ቀርኒ ኣፍሪቃ ኣጋጢሙ ብዘሎ ድርቂ ኣዝያ ኣብ ዝተሃስየት ሶማል ኣብ ዝፈጸሞ ቀዳማይ ዑደት ማርቲን ግሪፊትስ እታ ሃገር ኣብ ውሽጢ 40 ዓመታት ካብ ዘጋጠመ እቲ ዝኸፍአ ድርቂ ንምውጋድ ዓለም ክትሕግዛ ኣለዋ ኢሉ። ኣብ ባይደዋ ምስ ፕሬዚደንት ክፍሊ ግዝኣት ደቡብ ምዕራብ ዓብድያሽ ሓሰን ብምዃን ኣብ ዝሃቦ ጋዜጣዊ መግለጺ፣ ባይደዋ ክትሓስቦ ብዘጸግም ደረጃ ን750,000 ተመዛበልቲ ተተኣናግድ ኣላ ብምባል፣ ናይቲ ከባቢ ማሕበረሰብ ንተመዛበልቲ ንምሕጋዝ የካይዶ ንዘሎ ጻዕሪ ሞጒሱ። ዝኸፍአ ጸገም ከይመጽእ ዘለዎ ስግኣት ብምግላጽ ድማ፣ ዓለም ክፍጠር ንዝኽእል ስቓይ ንምውጋድ ናይ ልግሲ ኢዳ ክትዝርግሕ ጸዊዑ ኣሎ። ን90 ሚእታዊት እታ ሃገር ዘጥቅዐ ናይ ሶማል ድርቂ ድሮ ን1 ሚልዮን ሰባት ብምዝባል፣ ካልኦት 7.8 ሚልዮን ሰባት ድማ ተጸበይቲ ረድኤት ገይርዎም ኣሎ። ትካል ህጻናት ውድብ ሕቡራት ሃገራት ማለት ዩኒሴፍ ኣብ ዝሃቦ መግለጺ፣ ኣብ ሶማል ምስ ድርቂ ብዝተኣሳሰር ጉድለት ኣመጋግባ እንተወሓደ ን500 ቆልዑ ቀቲሉ ኣሎ ኢሉ። ቤት ጽሕፈት ቀዳማይ ሚኒስተር እታ ሃገር ከም ዝሕብሮ፣ እቲ ድርቂ ንልዕሊ 2 ሚልዮን እንስሳታት ቀቲሉ፣ ካብ ናይታ ሃገር ሃብቲ እንስሳታት ልዕሊ 28 ሚእታዊት ከም ዝጸለወ ገሊጹ። ኣብ ትግራይ ዝካየድ ዘሎ ኲናት መበል 13 መዓልቱ ሒዙሉ ኣብ ዘሎ ግዜ፣ ሕጂ እውን እቲ ኲናት ብሓያል መልክዕ ይቕጽል ምህላዉ ተገሊጹ። ኣብ ዞባ ዋግ ሕምራ፣ ካብ ከተማ ሰቖጣ ውጽእ ኣብ ዝበለ ከባቢታት፣ ከምኡ እውን ኣብ ምዕራብ ትግራይ ኣብ ከባቢታት ሑመራን ወልቃይትን ከቢድ ብረት ዘጠቓለለ ኲናት ይካየድ ከም ዘሎ ተሓቢሩ። ነዚ ዝካየድ ዘሎ ኲናት ኣመልኪቱ ድማ ሓደ ካብ ላዕለዎት መራሕቲ ትግራይ ዝኾነ ጌታቸው ረዳ ኣብ ዝሃቦ መግለጺ፣ ኣብ ዝሓለፉ መዓልታት ኣብ ኩሉ ግንባራት ኲናት ቀጻሊ ከም ዘሎ ክዛረብ እንከሎ፣ ብዛዕባ እቲ ኣሜሪካ ንሰራዊት ኤርትራ ካብ ትግራይ ክወጽእ ዘቕረበቶ ጻውዒት ድማ ኣሜሪካ ዝሓሸ መግለጺ ኣውጺኦም። ናይ ኤርትራ ሰራዊት ናብ ኢትዮጵያ ምእታው እዮም ኮኒኖም። ናይ ኤርትራ ሰራዊት ግና ወጺኡ ኣይፈልጥን እዩ ክብል ሓቢሩ። ካብዚ ቀጺሉ ጌታቸው ረዳ፣ ኣብይ ኣሕመድ ብቕልጡፍ ናብ ትግራይ ክኣቱ ካብ ዝብል ዕላማ መጥቃዕቲ ከም ዝኸፈተ፣ ግን እዚ ምስላጥ ምስ ኣበየ ናብ ኤርትራ ሰራዊት ልኢኹ ናይ ኤርትራ ሰራዊት ሓገዝ ሓቲቱ፣ ኣብዚ እዋን ሰራዊት ኤርትራ ብምሉእ ዓቕሞም እዮም ዝሳተፉ ዘለዉ ክብል እንከሎ፣ ናይ ኣምሓራ ሓይልን ናይ ፈደራል ሰራዊትን ድማ ቀለብ ጥይት ይገብርዎም ኣለዉ ክብል ተዛሪቡ። ብዛዕባ ምእታው ሰራዊት ኣመልኪቱ ጌታቸው ረዳ ቀጺሉ፣ ተሳትፎ ናይ ኢሳያስ መድፍዕ ክሕግዘኩም ኣይኮነን፣ ምሉእ ተሳትፎ እዩ ዝገብር ዘሎ ክብል እንከሎ፣ ናይ ሰራዊት ኤርትራ ተሳትፎ ውግእ ክቕይር ይኽእል ዶ ንዝብል ሕቶ ድማ ኣይክእልን ክብል እዩ መሊሱ። ኲናት ትግራይ ኣብ ዝጀመረሉ እዋን ሓደ ካብ ላዕለዎት መራሕቲ ሰራዊት ፈደራል ዝነበረ፣ ሕጂ ድማ ኣብ ኬንያ ኣምባሳደር ኮይኑ ተሸይሙ ዘሎ ባጫ ደበለ፣ ብዛዕባ ዘሎ ኩነታት ኣመልኪቱ ቃለ መሕትት ገይሩ ዘሎ ኮይኑ፣ ኣብቲ ቃለ መሕትቱ ከኣ ባጫ ደበለ ብዛዕባ ጀማሪ እዚ መጥቃዕቲ ኣብ ዝተሓተተሉ ንህወሓት ክኸስስ እንከሎ፣ ሰራዊት ፈደራል እንተዝጅምሮ ብደቡብ ትግራይ ብወገን ቆቦ ኣይመጥቅዐን፣ ምኽንያቱ ብኡ ወገን ጎቦታት እዩ፣ ሰራዊትና ብዙሕ ክሽገር ይኽእል እዩ ብምባል ንመጀመርያ እቲ መጥቃዕቲ ንህወሓት እዩ ከሲሱ ኣሎ። ብዛዕባ እቲ ሕጂ ዝካየድ ዘሎ ኲናት መንግስቲ ፈደራል ንህወሓት ኣልዩ ሓድሽ መንግስቲ ንምትካል ድዩ ዝደሊ ዘሎ ዝብል ሕቶ ምስ ቀረበሉ ከኣ መንግስቲ ዝኾነ መደብ የብሉን። እዚ ናይ ኲናት ከባቢ እዩ። ነዚ ዝተኸፍተ መጥቃዕትታት ብምድምሳስ ንህወሓት ናብ ናይ ዘተ ጣውላ ክመጹ ምግዳድ እዩ ክብል ተዛሪቡ። ባጫ ደበሌ ኣብዚ ቃለ መሕትት ብዛዕባ ህላወ ኤርትራ ኣብቲ ውግእ ኣብ ዝተሓተተሉ ዝፈልጦ የብለይን ድሕሪ ምባል፣ ኤርትራ ከኣ ነብሳ ክትከላኸል መሰል ኣለዋ ክብል እንከሎ፣ ኣብዚ ቀረባ መዓልታት ምስ ኣምባሳደር ኤርትራ ኣብ ኬንያ ምርኻቡ ድማ ተራ ናይ ኣምባሳደራት ርክብ እዩ ነይሩ ብምባል ምስቲ ኲናት ምትሕሓዝ የብሉን ክብል እዩ ተዛሪቡ። ባጫ ደበለ ካብዚ ቀጺሉ ኣብቲ ውግእ ንሱ ባዕሉ ብኣካል ይሳተፍ ዘይምህላዉ ሓዚኑ ምህላዉ ብምዝራብ፣ ነቲ ኣምባሳደር ኮይኑ ምምዛዙ ካብቲ ዝነበሮ ስልጣን ንታሕቲ ምውራድ እዩ ዝብል ዘረባታት ድማ ሓቂ ኣይኮነን እዩ ክብል መሊሱሉ። ከም ዝፍለጥ ባጫ ደበለ ኣብ ቀዳማይ ውግእ ትግራይ ሓደ ካብቶም ቀንዲ ነቲ ኲናት ዝመርሑ ዝነበሩ ላዕለዎት መራሕቲ ሰራዊት ፈደራል ዝነበረ ኮይኑ፣ ሓይልታት ትግራይ ናብ መቐለ ተመሊሶም፣ ሰራዊት ፈደራል ድማ ካብ ዝበዝሕ ከባቢታት ትግራይ ድሕሪ ምውጽኦም ካብ ዝነበሮ ወተሃደራዊ ስልጣን ተኣልዩ ኣምባሳደር ኢትዮጵያ ኣብ ኬንያ ኮይኑ እዩ ክምዘዝ ተራእዩ። ሩስያ ካብ ሰሜን ኮርያ ወተሃደራዊ ኣጽዋር ክትገዝእ ከም ዝተገደደት ማዕከናት ዜና ኣሜሪካ ሓቢረን። ብመሰረት ጋዜጣ ኒውዮርክ ታይምስ ዝረኸበቶ ምስጢራዊ ስለያዊ ሓበሬታ፣ ሩስያ ካብ ሰሜን ኮርያ ብሚልዮናት ዝቑጸሩ መዳፍዕን ሮኬታትን ዓዲጋ እያ። ሓደ በዓል ስልጣን ኣሜሪካ ከም ዝበሎ ከኣ፣ ሩስያ እቲ ኲናት እናተጎተተ ኣብ ዝኸደሉ ዘሎ እዋን ተወሳኺ ኣጽዋር ሰሜን ኮርያ ክትገዝእ ክትግደድ ምዃና ሓቢሩ። ዝሓለፈ ሰሙን ሩስያ ሓደሽቲ ሰብ ኣልቦ ነፈርቲ ኢራን ንመጀመርታ እዋን ከም ዝተቐበለት ተገሊጹ ነይሩ እዩ። ኢራንን ሰሜን ኮርያን ክልቲኦም ዕላማ ሓያል እገዳ ምዕራባውያን ኮይነን፣ ፕሬዚደንት ቭላድሚር ፑቲን ኣብ ወርሒ ለካቲት ኣብ ልዕሊ ዩክሬን ወራር ካብ ዝጅምር ንደሓር ድማ ምስ ሩስያ ዘለወን ርክብ ንምዕሟቕ ጻዕሪ እየን ክገብራ ጸኒሐን። መንግስቲ ኪም ጆንግ ኡን ብወገኑ ብዛዕባ ኲናት ዩክሬን ንኣሜሪካ ብምውቃስ፣ ምዕራባውያን ሃገራት ሩስያ ሓይሊ ምጥቃም ዘገደዳ ልዕልናዊ ፖሊሲ ይኽተላ ኣለዋ ክብል ከሲሱ። ኣብ ዝሓለፈ ወርሒ ሰሜን ኮርያ ኣብ ምብራቓዊ ዩክሬን ዝርከባ ክልተ ሩስያ ዝሓዘተን ግዝኣታት ዩክሬን፣ ህዝባዊት ሪፓብሊክ ዶናስክን ሉሃንስክን፣ ናጽነተን ኣፍልጦ ብምሃብ ምስ ሩስያ ዘለዋ ርክብ ክትዕሙቕ ቃል ኣትያ እያ። ፕሬዚደንት ቭላድሚር ፑቲን ብወገኑ፣ ክልቲኣን ሃገራት ኩሉ መዳያዊ ሃናጽን ክልተኣዊ ዝምድናታትን ከስፍሓ ምዃነን ምዝራቡ ናይ ሰሜን ኮርያ ማዕከናት ሓቢረን ነይረን እየን። እቲ ሕጂ ሩስያ ካብ ሰሜን ኮርያ ኣጽዋር ገዚኣ ዝብል ጸብጻብ ከኣ ልክዕ ብዝሒ ናይቲ ኣጽዋር ክንደይ ይበጽሕ ኣይገለጸን። ሓደ በዓል ስልጣን ኣሜሪካ ግን ንኣሶሽየትድ ፕረስ ኣብ ዝሃቦ ሓበሬታ፣ ንደገፍ ናብ ሰሜን ኮርያ ምጥዋይ ማለት ሰራዊት ሩስያ ኣብ ዩክሬን ብኸቢድ ሕጽረት ቀረብ ይሳቐ ከም ዘሎን ብኸፊሉ ብሰንኪ ምቁጽጻር ሰደድን እገዳን ምዃኑን እዩ ዘርኢ ክብል ተዛሪቡ። ካብ ጥርጡራት እቲ ብሰንበት ኣብ ካናዳ ሳስካችዋን ብዝተፈጸመ ጃምላዊ መጥቃዕቲ ካራ ሓደ ሞይቱ ከም ዝተረኽበ ፖሊስ ኣፍሊጡ። ኣስከሬን ናይቲ ደሚያን ሳንደርሰን ዝተባህለ ጥርጡር ኣብቲ ብዙሓት ግዳያት ዝርከብሉ ከባቢ ጄምስ ስሚስ ክሪ ኔሽን እዩ ተረኺቡ። እቶም ብኻራ 10 ሰብ ብምቕታል ዝተጠርጠሩ ክልተ መንእሰያት ኣሕዋት ከም ዝኾኑ ዝሓበረ ፖሊስ፣ ማይልስ ሳንደርሰን ግን ኣብ ከተማ ሬጂና ክህሉ ከም ዝኽእል ገሊጹ። እቲ መጥቃዕቲ ኣብ ቀረባ እዋን ኣብ ካናዳ ካብ ዝተፈጸሙ እቲ ዝኸፍአ ከም ዝኾነ ክሕበር እንከሎ፣ ካልኦት 18 ሰባት እውን ቆሲሎም እዮም። ነበርቲ እቲ ሓደ ጥርጡር ይህደን ከም ዘሎ ዝገልጽ ተደጋጋሚ ናይ መጠንቀቕታ መልእኽቲ ናብ ቴሌፎኖም ይለኣኸሎም ኣሎ። ኣብቲ ድልያ ፖሊስ ግዝኣታት ሳስካችዋን፣ ማኒቶባን ኣልቤርታን ይሳተፉ ኣለዉ። ፖሊስ ነቲ ኣብ 13 ከባቢታት ዝተፈጸመ መጥቃዕቲ ኣብ ምጽራይ ዘለዉ ኮይኖም፣ እቶም ጥርጡራት ብቕትለት ተኸሲሶም እዮም። ብተወሳኺ፣ እቲ ሞይቱ ዝተረኸበ ጥርጡር ኣብ ሰውነቱ ዝረአ ጉድኣት ከም ዘለዎን ንባዕሉ ዝጎድአ ከም ዘይመስልን ተገሊጹ። ኣብ ትሕቲ ቀይዲ ዘይወዓለ እቲ ካልኣይ ጥርጡር እውን ተመሳሳሊ ኣካላዊ ጉድኣት ክህልዎ ከም ዝኽእልን ናብ ማእከል ሕክምና ክቕልቀል ተኽእሎ ከም ዘሎን ፖሊስ ኣፍሊጡ። ኣብ ቅትለት ሓዉ ኢድ እንተለዎ ግን ኣይተገለጸን። እቲ ጥርጡር ተደጋጋሚ ገበን ብምፍጻም ዝተመዝገበ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።